رئيس ممحدار كل تግራይ ነበር አምባሳደር ተገላላይ ጸጋይ በርሀት ማልወግ ሐታብ ከተማ መቀለውን ከባቢ ቀበሌ 18 ነግዚያው መነቶም የተፈለጡ ሰባት አውጣት ፈተና መጮይቲ ማዕተልትን ገይሮምሎም ከምዝነበሩ ካብት ቦታ ዝበጽሐና መርዳታለው በዝርዝር ከነካፍለኩም ኢና ህወሓት ተዝቢ ዓለም ዘገረመ ወታደራዊ ስልታዊ ተጋሩ ከም መሳርሒ ፖለቲካ ስልጣን ይጥቀመሉ ከምዘሎ ተገልጿሎ በዝርዝር ከነካፍለኩም ኢና ኣብ ከተማ ዓብይ ዓዲ ተንቤን ልዕሊ 700 ንጹሃን ዜጋታት ብሓይሊ ተወሲዶም ኣበይ ከምዘለው ከም ዘይፍለጥውን ተገልጹ ኣሎ ናይ ልማዓንቲ ኣጀንዳና እዩ እቲ ኣብ ትግራይ ስልጣን ብሓይሊ ተቆጻጽሩ ዘሎ ጉጅለ ህወሓት ኩናት ከም ቀንዲ መቐጸሊ ስልጣኑ ይጥቀም ከምዘሎ ተገሊጹ ሰላምታና በብዘለኹም ይብጻሕኹም ክብራት ተኸተልቲ ትግራይ ኦንላይን እዚ ሚድያኹም ድምጽኹም እዩ ንቻናልና ሓደስ ዝኾንኹም ንቪድዮና ላይክ ንቻናልና ድማ ሰብስክራይብ ምግባር ኣባል ቤተሰብና ይኹኑ رئيس ممحدار كل تግራይ ነበር አምባሳደር ተገላላይ ጸጋይ በርሀት ማልወግ ሐታብ ኣብ ከተማ መቀለ ከባቢ ቀበሌ 18 ንግዚያው መነቶም ተፈለጡ 6 ዕጡቃትን ፈተና መጮይቲ መቅተልትን ተገይርሎም ነይሩ ይኹን እምበር አጃቢዮም ብዝተኮተተው ሲብናይ ባዕሎም ጻዕርን በሐገዝ ሓላፍ መንገድን ካብ ከቢድ ሓደጋ መጮይቲ ይኹን መቅተልቲ ተሪፎም ኣለው ፈተና ጨዋይ ልዕሊ ፕሬዝዳንት ክልል ትግራይ ነበር ንምንታይ አምባሳደር ጸጋይ በርሀት ዘጋጠሞም ጸገም ናይ አጋጣሚ ድዩ ተለኾ ኣለዎ ፈጻምነቱ ተላልያ ውድዮም ለእኽቶ ተዋቦም ዝተዋፈሩ ዕጡቃት አጃቢኦም ከን ሰማይ ካብ ምትኳስ ንዘለለን ምንታይ ንሓደ እኳ ከይሓዘ ወይ ድማ ከይቆሰለ ኩሎም ኣምልጦሞ ከምዚ ዝበለ ድፍረት ኣብ ልዕሊ ኣይተጸጋይ ሎሚ ንምንታይ ተፈጺሙ ቀጺሎም ሰፈሩ ነጥብታት እውን ብምስትብሃል ብሕልናና እውን ንመልስ አምባሳደር ጸጋይ ካብ ፈለማ ጀሚሩ ክሳብ ሕዚ ብውልቆኦም ብውዳብኦም ተማኮን ተተካይ ማእኸላይ ኮሚቴ ኣቢሎም ናካይዳ ጉጅለ ደመኮር ብትሪ ካብ ዝቀዋሙ ዘለዉ ነባራት ተተካቲ ኣመራርሓ ህወሓት እዮም ንጉባኤ ጉጅለ ህወሓት ተቃይሞም ንውሳነ ኮር ልዕሊ ኮር ተቃይሞም ጌታቸው ረዳ ካብ ስልጣኑ ብሓይሊ እውን ብረት ክወርድ ዝተገበረ ሽርሒ ተቃይሞም ኣለው ንምፍራስ ግዚያዊ ምሕዳር ክልል ትግራይ ተቃይሞም ምሻዕብያ ዝመስሉን ዝግበር ዘሎ ጽምዶ ኣይተቐበሉውን መሬት ኣድያቦ ብዘረፍቲ ይበርዝ ከም ዘሎ ብዕሊ ገሊጾም ትእምት መሳርሒ ፖለቲካ ጉጅለ ክኸውን የብሉን ክብሉውን ተሟጊቶም ኮታስ መንገዲ ደመኮር ፈትለን ደብረጽዮንን ንዕሊ ሰላም ፕሪቶሪያ ዘፍርስ ናብ ኩናት ዝወስድዎ ዘለዎ መንገዲ ጥፋት እዩ ዝብል ጽኑዕ መርገጺ ዝወሰዱ ዝቃለሱን ዘቃልሱን ዘለዉ ነባር ተጋዳላይ እዮም ውዳበ ተተካቲ ማእኸላይ ኮሚቴ ተማኮ ኮሚሽን ቁፅጥር ብስውእ ተጋዳላይ ርያ ዝምራሕ ከም ውዳበ ኣካይዳ ጉጅለ ደመኮር ዝተቃወሙ ነጻ መሓወር ህወሓት እዮም ጉጅለ ፈትለ ወርቅን ደብረጽዮንን ዝቃወሙ ሕጋዊ ኮሚሽን ቁፅጥር ኣፍሪሱ ዝለኣኾ ናይ ባዕሉ ዘይ ሕጋዊ ኮሚሽን ኣጣይሹ ንተተካቲ ማእኸላይ ኮሚቴ ግን ከም ውዳበ ክሓብሎም ይኹን ከፍርሶም ኣይከኣለን ኣባላት ተተካቲ ማእኸላይ ኮሚቴ ነይሮም ብጥቕሚ ተደሊሎም ምስ ጉጅለ ፈትለ ደብረጽዮን ተሰለፉ ውልቀ ተተካቲ ግን ንኣብነት ጸቢብ ጎበዛይ ወልደ ኣረጋይ ሰብኣይ ምረኽቲ ኪሮስ ሓጎስ ሮማን ገብረስላሴ ምስ በዓልቲ ገዛ ኣምባሳደር ተወልደ ዓጋመ ቅዱሳን ነጋ ሓፍቲ ዓለታዊ ስብሓት ነጋ ወዘተ እኒ ጸጋይ በርሀ ኣባይ ወልዱ ቴድሮስ ሓጎስ ኣባድ ዘመው ኣምባሳደር ሙጌታ ለምሰገድ ተኽለዊና ሰፋ ኪሮስ ቢተው ሃይላ ስፋሃን ወዘተ ዝሓቐፍዎ ተተካቲ ማእኸላይ ኮሚቴ ከም ውዳብ ኣንጻር ኣካይዳ ጉጅለ ህወሓት ጠጠው ኢሉ ሰላማዊ ፖለቲካዊ ቃልሲ ምካያዱ ብዙሓት ተጋደልቲ ምስ ረኸብዎ ድማ ማሕበራት እውን ነፃ ቅዋም ክወስዳ መርኣያ ኮይኑ እዩ ጉጅለ ፈትለ ወርቅን ደብረጽዮንን ካብ ቀረባ ግዜ ናብዚ ቅዋም ተተካቲ ማእኸላይ ኮሚቴ ንምምላስ ሓባቢሉ ኣብ ገኑ ከስልፍ ንምሕባልን ብምዕላም መድረኽ ልዝብ ንግበር ዝብል ኣንፈት እውን ብምኽታል ጻውዒት ልዝብ ገይርሉ ነይሩ እዩ ንማእኸላይ ተተካቲ ማእኸላይ ኮሚቴ ኣብዚ መድረኽ ልዝብ ብመገሻ ካልእ ምኽንያትን ብዙሓት ኣባላት ተተካቲ ማእኸላይ ኮሚቴ ኣይተረኸቡን ሃለቃ ጸጋይ ዝርከብዎ ውስናት ግን ተረኽቦም ነይሮም ስለዚ እቲ ልዝብ ከም ውዳብ ዘይኮነስ ከም ውልቀ ኣባላት ተኻይዱ ኣብቲ ዘተ ንባዕሉ ልክዕ ንጹህ ገይሩ ዝቐረበ ጉጅለ ፈትለን ደብረጽዮንን ነቶም ኣባላት ተተካቲ ማእኸላይ ኮሚቴ ኣካይዳኹም ጉጉይ እዩ ነይሩ ከም ኣባላት ህወሓት ክንቕበለኩም የቕሬ ተሓተቱ በልዎም ሃለቃ ጸጋይ ካልኦት ድማ እቲ ጌጋ ናትኩም እምበር ንሕና ምንም ጌጋ የብልናን ስለዚ ይቕርታ ክትብሉ ዘለኩም ንስኹም እምበር ንሕና ይቕርታ ዘብል ነገር እውን የብልናን ዝብል ተሪር ግልጽን ቅዋም ገለጽሎም እቲ ልዝብ በዝተወድአ ብምፍራሕ እምበር ብሓሳብ ዘይኣምን ጉጅለ ፈትለ ደብረጽዮን ማይ ዓሚኹ ተረፈ ጉጅለ ፈትለን ደብረጽዮን ብድሕሪ እዚ ኣብ ልዕሊ ሃለቃ ጸጋይ ስኑ ነኸሰ ተተካቲ ማእኸላይ ኮሚቴ ቅዋሙ ከይቐይር ገቲሩ ሕዝቦ ዘሎ ጸጋይ እዩ ንጸጋይ ነጺልካ ንኻልኦት ምልዛብ ዝቐለለ እዩ ስለዚ ኣብ ልዕሊ ጸጋይ እንገብሮ ጸቕጢ ንሓይል ዝብል ውሽጣዊ ምርዳእ እውን ተገበረ ብዘይካዚ ጸጋይ ጸረ ሻዕብያ ቅዋሙ ጽኑዕ እዩ ምስ ተወልደ ዕንበብ ደቂ ሽረ ፍሉይ ጥቡቕን ርክብን ስለ ዘለዉ ኣብ ልዕሊ ጉጅለ ፈትለን ደብረጽዮንን ብምኽንያት እዚ ምስ ተወልደ ዕንበብ ደሪቡ ይጥርጠር እዩ ድሕሪ እዚ እዩ ትማሊ ኣብ ልዕሊ ጸጋይ ፈተና መጮይትን መቕተልትን ተኻይዱ ዘሎ
عجبتي ጸጋይ ድማ ብልዕሊ ጫወይቲ ስጉምቲ ዘይሙሳዶምን ሓደ እውን ዘይመሓዞም ትንግርት ኮይኖሎ እሞዚ ኩሉ ደሚርካን ትረ እቲ ናይ ትማሊ ዝሕፈር ተግባር ናይ ጉጅለ ፈትለን ደብረጽዮንን ኢድ ዘለዎ በቲ ጉጅለ ዝተዋሃደ ምዃኑ ግልጽ ይኾነልካ ጉጅለ ፈትለን ደብረጽዮን ገበለኛ በልዓይ ናቱ እዩ ንጉጅለ ፈትለ ደብረጽዮን ዝኣመነ ማይ ዘገነ ድማ እዩ ክንብለኩም ፈቱ ሕዚ እውን ብምቕጻል ኣብ ከተማ ዓብዪ ዓዲ ልዕሊ 700 ንጹሃን ዜጋታት ብሓይሊ ተወሲዶም ከም ዘለዉ ተፈሊጡ ናይ ዓይኒ መሰኻኽር ስድራ ቤታትን ተጎዳእትን ዘስምዕዎ ዘለዉ ናይ መህፀንታ ብዓመፅን ዘስካዕክዕ ሓቅታት እውን መውፃኦም ዘርዚሩ ኣሎ ኣብ ክልል ትግራይ ህዝቢ ኣብ መንጎ ከቢድ ስግኣት ስነ ኣእምራዊ ፀቕጢ ከም ዝርከብ እውን ተገሊጹ ኣሎ ኣብ ዝተፈላለዩ ከባብታት ትግራይ ብፍላይ ድማ ኣብቶም መንእሰያት ልዕለታዊ ጉልበት ስራሕን ዝተዋፈረሎም ናይ ወርቂ ማእኸላት ሰፊሕ ናይ ሓይሊ ምግፋፍ ግዱድ ግፋን ዕስክርናን ይካየድ ከም ዘሎ እውን ተገሊጹ ኣሎ ኣብቲ ከባቢ እውን ካብ ዝንቀሳቐሱ ስርዓት ናይ ፀጥታ ሓይልታት ወፃኢ ገጾም ብጭንብል ዝተሸፈኑ ምስጢራውያን ዕጡቓት እውን ካብቶም ንጹሃን ዜጋታት ኣሰቃቂ ስጉምታት እውን ይወስዱ ምህላዎም ተጸብጺቡ ኣሎ እዞም ገጾም ዝሸፈኑ ዕጡቓት መንነቶም ማእኸል ኣንጻር ምን ምዃኖም ብንጹር ዘይተፈለጠ ምዃኑ እውን ግልጽ እዩ ትማል እውን ኣብ ጥቓ ከተማ ዓብዪ ዓዲ ኣብ ዝርከቡ ኣባጋባን ሩባ ኸዘን ዝበሃሉ ክልተ ናይ ወርቂ ማዕድናት መውፅኢ ቦታ ከቢድ ናይ ግፋ ስርሒ ከም ዝተኻየደ እውን ተፈሊጡ ኣሎ ካብቶም ናይ ወርቂ ቦታታት ልዕሊ 700 ዝኾኑ ሰባት እውን ብሓይሊ ተዓፊኖም ተወሲዶም ኣለዉ ክብል ካብቲ ቦታ ዝበፅሐና ምንጪ ይገለጽ እዚ ግዱድ ናይ ዕስክርና ሰሓብ ተጎዳኢ ዝኾነ ኣብ 4 ቆልዑ ዝኾነ ኣቶ ሰለሞን ሃይለማርያም እውን ዝተባህለ ውልቀ ሰብ ሓደ ካብኣቶም እዩ ድማ ይብል ጸብጻብ ይኹን እምበር ከምቲ ልሙድ ናይ መዓልታዊ ስራሑ ድሕሪ ምውፃኡ ንሱ ሓደ ወዱን ናብ ገዝኦም ከይተመለሱ ከም ዝተረፉ ድማ እቲ ጸብጻብ ይገልጽ ካልእ ብሰንኪ እዚ መጥቃዕቲ ዝተጓደአ ስሙ ክግለጽ ዘደለየ ዘካርያስ ምባል ስሙ ዝቐየርናዮ መንእሰይ ድማ ካብቶም ናይ ወርቂ ማዕድን ቦታ ገጾም ዝተሸፈኑ ዕጡቓት ብዓመፅ ካብ ዝተሓፈሱ ሚእቲ ዝቁፀሩ መንእሰያት ሓደ ምዃኑ ድማ ኣረጋጊፅና ኣለና ነዚ ከቢድ ጥርዓን ምስክርነት ኣመኪቱ ናይ ኣርሚ 60 ናይ ትግራይ ሓይልታት ምክትል ኣዛዚ ኮሎኔል ዘልኡል ማቴዎስ ኣብ ዝሃቦ ምላሽ እቲ ንሳቶም ዝመርሖ ጉጅለ ኣብ ከባቢ ኣባገበራ ተዋፊሩ ስጉምቲ ከም ዝወሰደ ኣሚኑ ኮሎኔል ዘልዕሎ ማቴዎስ ክከላኸሉ ከለዉ ኣብቲ ከባቢ ሰፊሕ ናይ መዓድን ወረራ ዘይሕጋዊ ምንቅስቓስና ኣሎ ስለዚ ኣብኡ ዝነበሩ መንእሰያት ኦፕሬሽን ወታደራዊ ስርሒት ብምክያድ ፋሕ ከም ዘበሉ ገይርናዮም ኣለና ዝበሉ መልሲ ምሃብ ሓቃውነቱ መግላፅን ሓቢሩ ኣሎ እቲ ኣብ ትግራይ ስልጣኑ ብሓይሊ ተቋፂሩ ዘሎ ጉጅለ ሕወሓት ኩናት ከም ቀንዲ መቐፀሊ ስልጣኑ ይጥቀመሉ ከም ዘሎ ተገሊጹ ካብ ምሁራን ፖለቲከኛታት ጀሚሩ ክሳብ ተራ ገባር ኣንጻር ተወሳኺ ኩናት ዘንቀደ ተቃውሞ የቀርሑ ከም ዘለዉ ዝገለጹ ወሃብቲ ርእቶ ሰማዒ ብዘይምርካቦም ህዝባዊ ሰልፊ ከም መማራፂ ብምጥቃም ከም ዝግደዱ እውን ገሊጾም ኣለዉ እቲ ሓይሊ ንፃውዒት ሰላም ብምንጻእ ግዝያዊ መንግስቲ ብሓይሊ ብምፍራስ መንእሰያት ብምግፋፍን ብምግዳድን ማሕበረሰብ ኣብ ከቢድ ስግኣት ኩናት ኣእትይዎ ከም ዘሎ ኣብ መቐለ ዝበፅሐና ጸብጻብ እውን ይረድእ ደቅና ናብ ዝባኖም ኩናት ክነብስስ ኣይንፈቅድን ካብ ሕዚ እንዳሓር እውን ዘድልየና ሰላም ጥራሕ እዩ እዚ ሎሚ እዋን ኣብ መላእ ማሕበረሰብ ተጋሩ ብዓውታ ዝሰማዕ ዘሎ ድምፂ እዩ ይኹን እምበር እቲ ኣብ ክልል ትግራይ ስልጣን ብሓይሉ ዘሎ ጉጅለ ነዚ ህዝባዊ ድሌት ብምዕፋን ናብ ካልእ ዙር ደማዊ ኩናት ንምእታው ይዳሎ ከም ዘሎ ሓቢሮም እቲ ኣብ ትግራይ ብሓይሊ ስልጣን ሕዚ ዘሎ ጉጅለ ሕወሓት ህላዊ መቐፅሊ ስልጣን ንምርጋፅ እውን ከበልህ ንህዝቢና ብሓዱሽ ኩናት ማዕበል ይደፋፈእ ከም ዘሎ እውን ወሃብቲ ርእቶ ይገልጹ ካብ ውሽጥን ደገን ዝርከቡ ተጣበቕቲ ሰብኣዊ መሰላት ፖለቲከኛታት ከም ዝሓበርዎ እቲ ሓይሊ ነቲ ብሰፊሑ ዝግበር ዘሎ ናይ ሰላም ጻውዒት ብምርጋፅ መናእሰይ ብግዲ ናብ ወታደራዊ ተዓሊም ይወስዶም ምህላው እውን ተረጋጊጹ ኣሎ እዚ ስጉምቲ እዚ ንህዝቢ ትግራይ ኣብ ትሕቲ ከቢድ ናይ ስነ ኣእምሮ ፀጥታ ስግኣትን ከወድቕ ከም ዝገበረ እውን ተፈሊጡ ኣሎ ኣብዚ ሕዚ እዋን ኣብ ክልል ትግራይ ዝርከቡ ዝተፈላለዩ ሕግታት ማሕበረሰብ እውን ኣንጻርቲ ብሓይሊ ስልጣን ብሕቲ ዘሎ ጉጅለ ዘለዎም ተቃውሞ ብዝተፈላለዩ መንገድታት እውን ይገልጹ ኣለዉ እቲ ጉጅለ ካብቲ ሓለፈ ዓናዊ ኩናት ተማሂሩ ናብ ናይ ሰላም መማረፂ ካብ ምምፃእ ኩናት ከም እንኮ መሳርሒ መቐፀሊ ስልጣኑ ገይሩ ይወስዶ ምህላው እውን ተዓዘብቲ ይገልጹ ንጉዳይ ፀጥታ ፖለቲካዊ ዘረባ ብቐረባ ዝከታተሎ ዘለዎ ምንጭታትና ከም ዝሓበርዎ እቲ ተቃውሞ እውን ካብቶም ንቑሓት ኣባላት ማሕበረሰብ ላዕለዎት ፖለቲከኛታት ምሁራን ዩኒቨርሲቲ ጀሚሩ ክሳብ ተራ ገባር ዘጠቓለ ከም ዝኾነ ተገልጹ ኣሎ እዞም ወገናት እዚኦም ብንጹር ከም ዝገለጽዎ ህዝቢ ትግራይ ካብዚ ሕዚ እንዳሓር እውን ዝፀወሮ ተወሳኺ ዕንወት ስለ ዘየለ ዘድልዮ ኣገዳሲ ነገር እንተሃልዩ ሰላም ዳግመ ህንፀት ጥራሕ ምዃኑ እውን ያስምርሉ ኣለዉ እቶም ናፃ ሚድያ መብርሂ ዝሃቡ ነበርቲ ከተማ መቐለ ከም ዝሓበርዎ ደቅና ብኣምቡላንስ ወታደራዊ መኻይን እናተገፈፉ ክወሰዱ ከለዉ ምርኣይ ልሙድ ኮይኑ ከም ዘሎ እውን ገሊፆም እቲ ጉጅለ ነቲ ብሰንኪ ዝሓለፈ ኩናት ቁስሊ ዘለዎ ቁጠባ ስነ ኣእምሮ ማሕበረሰብ ካብ ምሕዋይ ዝያዳ ዳግማይ ናብ ደማዊ ጎንፂ ከኣቱ ምግዳዱ ህላወቲ ህዝቢ ኣብ ሓደጋ ዝሸምም ምዃኑ እውን ፖለቲከኛታት እውን የጠንቅቑ ኣለዉ ብተወሳኺ እቶም ምንጭታትና ከም ዝሓበርዎ ድማ እቲ ጉጅለ ነዚ ግናይ ግዱድ ተግባር ዝፍፅም ዘሎ ህዝባዊ ደገፉ ብከቢድ ደረጃ እናወረደ ምምፃኡ ስዕቡ ስልጣኑ ብሰላማዊ መንገዲ ከረክብ ስለ ዘየደሊ እዩ ክብል እውን ሓቢሮም
ብምኽንያት እዚ ድማ ኣብ መላእ ትግራይ ዘሎ ወጥሪ እናጋየደ ይኸይድ ከም ዘሎ ማሕበረሰብ ዓለም ነዚ ጉዳይ እዚ ብትኹረት ክከታተሎ ከም ዝግባእ እውን ፃዊዕቱ እውን ይቐርብ ኣሎ ክብራት ተኸታተልቲ ትግራይ ኦንላይን ናይ ሎማዓንቲ ምድላው ነዚ ይመስል ቀጻሊ ብኻልእ ምድላው ክሳብ ንራኸብ ድሓን ኩኑ